ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሰንበት 17 ጥሪ 2021 ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀነጥታቱ። ኣብ ዞባ ዓንሰባ ንሓርበኛ ስንኩላን ዝግበር ደገፍ ዘተባብዕ ውፅኢት ይርከቦ። ነበርቲ ምምሕዳራት ከባቢ ዓሊባናይን ደገሰይን ዘለዎም ጸገም ጽሩይ ዝስተ ማይ ፍታሕ ክናደየሉ ሓቲቶም። ነበርቲ ምምሕዳር ከባቢ ላባ ሳላ ዝተጠርነፉ ተጠቀምቲ ማሕበራዊ ኣገልግሎታት ክኾኑ ከም ዝበቕዑ ገሊጾም። ንላዕለዋይ ቤት ፍርዲ ከተማ ካቡል ዕላማ ዝገበረ ሽበራዊ መጥቃዕቲ ተኻይዱ። ኢራን ዕውት ዝበለቶ ፈተነ ባሊስቲክ ሚሳይል ከም ዘካየደት ሓቢራ። ኣብ ኢንዶኔዥያ ብሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ 77 ክብ ኢሉ። ኣብ ዞባ ዓንሰባ ንሓርበኛታት ስንኩላን ኲናት ዝግበር ዝተፈላለየ ዓይነታት ደገፍን ናይ ልቓሕ መደባትን ዘተባብዕ ውፅኢት ይርከቦ ከም ዘሎ ተገሊጹ። ወኪል ኤሪና ተስፋንኪኤል ገብሬስ ንዘዳለዎ ዜናዊ ጸብጻብ ዳናይት ገብረ ህይወት ከተቕርቦ እያ። ኣብ ዞባ ዓንሰባ ሓርበኛታት ስንኩላን ኲናት መነባብሮ ንምምሕያሽን ነብሶም ንኽኽእሉን ዝግበር ደገፍን ወለድ ዘይብሉ ልቓሕን ውፅኢቱ ዘተባብዕ ምዃኑ ተሓቢሩ። ሓላፊ ሃገራዊ ማሕበር ሓርበኛታት ስንኩላን ኲናት ጨንፈር ዞባ ዓንሰባ ኣቶ ሽምወለ ወልደ ገርግሽ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ዓመት ንኣባላት ማሕበር ብመልክዕ ልቓሕ ካብ ዝተዋህበ ልዕሊ 28 ሚልዮን ናቕፋ፣ እቲ ልዕሊ 20 ሚልዮን ኣብ ግቡእ መዓላ ውዒሉ ከም እተመልሰ ገሊጹ። እቲ መደብ ኣካል ናይቲ ስንኩላን ኲናት ብውልቅን ብጉጅለን ተወዲቦም ትካላት ሕብስቲ፣ ኣብያተ ምግብን መስተን፣ መዐደሊ ነዳዲ፣ ጠሓንቲ፣ ፎርኖ፣ ጽርበት ዕንጸይትን ሓጺንን ከምኡውን ሕርሻን ምርባሕ ጥሪትን ከፊቶም ነብሶም ንኽኽእሉ ዝግበር ጻዕሪ ከም ዝኾነ ኣቶ ሽምወለ ኣብሪሁ። ማሕበር ነዚ ኣገባብ እዚ ንኽጥቀም ክልተ ናይ ልቕሓ ትካላት ኣለዎ። ሓደ እቲ ክፍሊ ተሃድሶን ዳግመ ምውሃድን ዝበሃል እዩ። ሓደ ከዓኒ ክፍሊ ቁጠባዊ ዕብየት ዝበሃል እዩ። እዚ ክፍልታት እዚ ክልቲኡ ነናቱ ረርእሱ ዝኸኣለ ናይ ኣሰራርሓ መካኒዝም ኣለዎ። እዚ ክፍሊ ተሃድሶ ዝበሃል ንስንኩላን ብዓይነት እዩ ዘለቅሕን እግሪ ዘትክልን። ንኣብነት እዞም ዓይነት ኢልና ንጠቕሶም ኣብዚ ከም ትካላት ሕብስቲ፣ ቤት ምግብን መስተን፣ እንዳ ነዳዲ፣ ፋጉሮ ጽርበት ዕንጸይትን ሓጺንን፣ ጥሑና፣ ሞተረ ማይ፣ ሰረጋላ፣ ጥሪት ወዘተ ዝኣመሰለ ብኸምዚ ኣገባብ ንስንኩላን የጣይስን እግሪ የትክልን። ድምር ኣቢልካ ወይ ጠቕሊልካ ክትሪኦ ከለኻ ከዓኒ ን1489 ስንኩላን 28,559,179.39 ናቕፋ ወፍሪ ገይሩ እዚ ማሕበር። ስንኩል ንምንባይን እግሪ ንምትካልን ክሰርሕ እንከሎ በይኑ ወይ ንዕኡ ጥራይ ዝምልከት ዕማም ኣይኮነን። ብሓፈሻ ንኹለን ትካላት መንግስቲ ንሕብረተሰብ ሙሉእ እቲ ሓላፍነት ዝግደፍ። ስለዚ ኣብዚ ማሕበር ስንኩላኑ ብግቡእ ከመሓድር እንድሕር ኮይኑ ናይ ኩለን ኣካላት መንግስቲ ምትሕብባር የድልዮ እዩ። ናይ ህዝቢ ምትሕብባር የድሊ እዩ። ምናልባሽ እዚ ክንብል ከለና ግን እቲ ምትሕብባር ኣይግበርን ማለት ኣይኮንን። ሳላ እቲ ዝግበር ምትሕብባራት እዩ እውን እዚ ኩሉ ክንጠቕሶ ዝጸናሕና ማሕበር ዝተግበሮ መደባት ኣብዚ ዞባ ክትግበር ክኢሉ። ምናልባሽ እቲ ኣብዚ ከነስምረሉ ንደሊ ሕቶ ግን እቲ ምትሕብባር እቲ ዝጸንሐ ኣወንታዊ ጎኑ ክዕቀብን ካብኡ ክዓብን ከም ዘለዎ ጥራይ ኢና ክንላቦ ንደሊ። ኣባላት ኣብ ኣገልግሎት ጥዕና ዝገብርዎ ወጻኢታት ካብ 70 ክሳብ 100 ሚእታዊት ብማሕበር ከም ዝሽፈነሎም፣ ብዘይካዚ እውን ናይ ናውቲ ደገፍ ከም ዝግበረሎም ዝጠቐሰ ኣቶ ሽምወለ፣ ኣብዚ እዋን መኸተ ለበዳዊ ሕማም ኮሮና፣ ማሕበር ኣብ ዞባ ዓንሰባ ንዝርከቡ ጽጉማት ኣባላቱ ልዕሊ 760,000 ናቕፋ ሓገዝ ከም ዝገበረ፣ ኣብ ዝሓለፈ ዓመት ድማ ኣብ ንኡስ ዞባ ዓተከሌዛን ምምሕዳር ከባቢ መለብሶ ንኡስ ዞባ ሓልሓልን ን86 ስንኩላን 68 ኣባጊዕን 18 ከብትን ከም ዝዓደለ ገሊጹ። ኣብ ሕክምናዊ ኣገልግሎት ልዕሊ 100 ናቕፋ ንዝገብርዎ ወጻኢታት ናይ ሕክምና ማሕበር 70 ሚእታዊት ይሽፍነሎም እዩ። ካብቲ ዝገብርዎ ወጻኢታት ግቡእ ንምውርራድ ብቑዕ ዝኾነ ሰነዳት ሒዞም እንድሕር ደኣ መፂኦም ማሕበር 70 ሚእታዊት ወፃኢታቶም ይሽፍነሎም። እዚ ክንብል ከለና 10,000 ናቕፋ እንድሕር ደኣ ወፃኢ ናይ ሕክምና ገይሩ 7,000 ናቕፋ ማሕበር ይሽፍኖ ማለት እዩ። ካልእ ትሕቲ 100 ናቕፋ ወፃኢታት እንድሕር ገይሩ ከዓኒ 100 ሚእታዊት ወፃኢታት ይሽፍነሉ። እዚ ነቶም ኣብ ውሽጢ ሃገር ዝሕከሙ ማለት እዩ። ኣብ ወፃኢ ሃገር ንዝሕከሙ ከዓኒ 50 ሚእታዊት ዋጋ ኣየር ትኬት ማሕበር ይሽፍነሉ። ኣብዚ ዓመት እዚ ምሕያል ውዳበ ኣባላት፣ ምዕዳል ልቓሕ ብመልክዕ ጥሪት ከምኡ እውን ምውዳድ ንስንኩላን ዘገልግል መህነፂ ኣካላት ኣብ ከተማ ከረን ካብቶም ቀንዲ መደባት ከም ዝኾኑ ኣነፂሩ። እቲ ተወዲቡ ዘሎ ኣባል ስኒ ብመንፅርቲ ኣብዚ ዞባ ዘሎ ስንኩል ክትሪኦ ወይ ክትግምግሞ እንከለኻ ኣዝዩ ውሑድ ስለ ዝኾነ፣ እቲ ነቲ ዘይተወደበ ኣባል ወዲብካ ኣብቲ ማሕበር ከም ዝጥርነፍን ከም ተጠቃሚ ዕድላት ከም ዝኸውንን ምግባር ከዓኒ እቲ ዝዓበየ ኣሳይመንት እዩ ማለት እዩ። ዝዓበየ ስራሕ ስለ ዝኾነ እዚ እውን ሓደ ካብቲ ዝዓበየ መደባትና እዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ 337 ደቂ ኣንስትዮ ዝርከብኦም 2,164 ኣባላት ኣለውዎ። እዚ ከምዚ ኢሉ እንከሎ፣ ኣብ ካናዳ ዝቕመጥ ኣቶ ዘመደ ብርሃን ርእሶም ዝተባህለ ዜጋ፣ ንዝኽሪ ዓመት ሓብቱ ነፍስሄር ቅዱሳን ርእሶም ዝተሓስበ 56,250 ናቕፋ ኣብ መዓስከር ደንደን ንዝርከቡ ተኣለይቲ ስንኩላን ኲናት ከም ዘበርከቶ ሚኒስትሪ ዕዮን ማሕበራዊ ድሕነትን ሓቢሩ። ኣብ ንኡስ ዞባ ኣቑርደት ነበርቲ ምምሕዳራት ከባቢ ዓሊ ባናይን ደገሰይን ዘለዎም ሽግር ጽሩይ ዝስተ ማይ ንምፍታሕ ኣብ ዝካየድ ጻዕሪ ካብኦም ዝሕተት ንኸማልኡ ዘለዎም ቅሩብነት ኣረጋጊጾም። ድሕሪ ምጥርናፎም ቀረብ ማይ ንምውሓስ ዝተዋደደ ብናይ ኢድ ፖምፓ ዝሰርሕ ምንጪ ማይ ምስቲ እናወሰኸ ዝመጽእ ዘሎ ቁጽሪ ነበርትን ንውሓት ዓመታት ኣገልግሎትን ብተደጋጋሚ እናተበላሸወ ጸገም ይፈጥረሎም ከም ዘሎ ዝጠቐሱ እቶም ነበርቲ፣ ምምሕዳር ንኡስ ዞባ ኣቑርደት ንሕቶኦም ብዕቱብ ጠሚቱ ፍታሕ ከናድየሉ ሓቲቶም። ሓላፊ ቁጠባዊ ልምዓት ንኡስ ዞባ ኣቑርደት ኣቶ ዘርኣብሩኽ ዑቕባስላሰ ብዛዕባ እዚ ኣብ ዝሃቦ ሓበሬታ፣ ኣብ ኩለን ምምሕዳራት ከባቢ ዘሎ ጸገም ዝስተ ማይ ንምፍታሕ ብዝተወስደ ስጉምቲ፣ ዛጊት ትሽዓተ ምምሕዳራት ከባቢ ፕሮጀክትታት ተዋዲድለን ጸገመን ከም እተፈትሐ፣ ኣብዚ ዓመት እዚ ድማ ኣብ ምምሕዳር ከባቢ ዓሊ ባናይ ምንጪ ማይ ሰብን ጥሪትን እተውሕስ ራህያ ክትስራሕ መደብ ከም ዘሎ ኣረዲኡ። ነበርቲ ምምሕዳር ከባቢ ላባ ንኡስ ዞባ ናቕፋ ካብ ሰበኽ ሳግማዊ ናብራ ኣብ ማሕበራዊ ኣገልግሎት ዝተዋደደሉ ቦታ ብምጥርናፎም ብቐረባ ተጠቀምቲ ክኾኑ ከም ዝበቕዑ ሓቢሮም። ንሳቶም ኣብ ዝሃብዎ ሓበሬታ፣ ቅድሚ ምጥርናፎም ጥብ ምስ ዝበለት ዝናብ ካብ ቦታ ናብ ቦታ እናገዓዙ ክነብሩ ብምጽንሖም፣ ደቆም ከምህሩ፣ ሕሙማቶም ከሕክሙ፣ ከምኡውን ጽሩይ ማይ ክረኽቡ ይጽገሙ ምንባሮም ብምጥቃስ፣ ኣብዚ እዋን እዚ ግን ትካላት ትምህርቲ፣ ጽሩይ ዝስተ ማይን ነቑጣ ጥዕናን ኣብ ዝተዋደደሉ ስለ ዝተጠርነፉ፣ ጸገማቶም ፍታሕ ረኺቡ ርጉእ መነባብሮ ክመርሑ ክኢሎም ምህላዎም ገሊጾም። እቲ ከባቢ ብዝግበረሉ ዘሎ ቆላሕታ፣ ነቑጣ ጥዕና፣ ናይ መባእታን ማእከላይን ደረጃ ኣብያተ ትምህርቲ፣ ከምኡውን ምንጪ ማይ ሰብን ጥሪትን ዘውሕሳ ሽዱሽተ ራህያታት ተዋዲዱሉ ከም ዘሎ እቶም ወሃብቲ ርእይቶ ወሲኾም ገሊጾም። ኣብ ምምሕዳር ከባቢ ባዳ ንኡስ ዞባ ገልዓሎ ምስ ብዝሒ ተገልገልቲ ዘጋጥም ዘሎ ጽበት ክፍልታትን ዘይምቹእነትን ማእከል ጥዕና ፍታሕ ክርከቦ ተጀሚሩ ብዙሕ ዘይሰጎመ ሓድሽ ህንጻ ዝዛዘመሉ መዳይ ክናደ ሞያውያንን ነበርትን ሓቲቶም። እቲ ሓድሽ ህንጻ ነቲ ቅድሚ 6 ዓመታት ብባህርያዊ ሓደጋ ዝናብ ዝፈረሰ ህንጻ ንምትካእ ዝተጀመረ እዩ። ነርስ መሓመድ ዓብደላ መሓመድ ንኤሪና ኣብ ዝሃቦ ሓበሬታ፣ እታ ማእከል ጥዕና ንነበርቲ ባዳ፣ ቦለሊ፣ ዕንደሊ፣ ልዒን ባዳ፣ ሲሙቲን ኣልሓረጋሊን ከም እተገልግል ብምጥቃስ፣ ዘለዋ ሕጽረታት ምስ ዝማላእ ዝሓሸ ኣገልግሎት ክትህብ ከም እትኽእል ኣነጺሩ። እቲ ህንጻ ብዘይ ምዝዛሙ ግን፣ ኣብ ዝወሃብ ኣገልግሎትን መጸበዪ ነፍሰ ጾራትን ጸገም ስለ ዘሎ፣ ልዑል ቆላሕታ ክግበረሉ ተማሕጺኑ። ማእከል ጥዕና ባዳ ኣገልግሎት ቅድምን ድሕርን ሕርሲ፣ ውሁድ ፍወሳ ትሕቲ 5 ዓመት ህጻናት፣ ክታበት፣ ምቁጽጻር ተመሓላለፍትን ዘይተመሓላለፍትን ሕማማት፣ ምክልኻል ለበዳዊ ሕማማትን ኮም ዝመርሖ ከባብያዊ ጽሬትን ዘጠቓልል ኣገልግሎታት ትህብ። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ኣፍጋኒስታን ሎሚ 17 ጥሪ ንላዕለዋይ ቤት ፍርዲ ከተማ ካቡል ዕላማ ዝገበረ ሽበራዊ መጥቃዕቲ ከም እተኻየደ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ መጥቃዕቲ ብውሕዱ ክልተ ደያኑ ደቂ ኣንስትዮ ክቕተላ እንከለዋ፣ ዛጊት ቁጽሮም ዘይተነጸረ ሰራሕተኛታት ከም ዝቖሰሉ እቲ ሓበሬታ ወሲኹ ኣፍሊጡ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ መንግስቲ ኣፍጋኒስታን ግን ንጣሊባንን ዳዕሽን ቀዳሞት ጥርጡራት ገይሩ ኣሎ። ኣብ 2017 ላዕለዋይ ቤት ፍርዲ ኣፍጋኒስታን ዕላማ ብዝገበረ ሽበራዊ መጥቃዕቲ ብውሕዱ 20 ሰራሕተኛታት ከም እተቐትሉን ልዕሊ 40 ከም ዝቖሰሉን ናይ ሽዑ ጸብጻባት ይጠቕሱ። እዚ ሓድሽ ፍጻመ ኣሜሪካ ንቁጽሪ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ክሳብ ግንቦት 2021 ናብ 2500 ከተውርዶ መዲባ ኣብ ዘላትሉ እዋን እዩ ዝፍጸም ዘሎ። በዚ ድማ ኣሜሪካ ምስ ኩነታት ጸጥታ ኣፍጋኒስታን ሰራዊታ ናይ ምስሓብ መደብ ዳግመ ግምት ክትገብረሉ ከም እትኽእል ናይ ቀረባ ተዓዘብቲ ግምታቶም ይህቡ ኣለዉ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ጸጥታ ንምውሓስ ብዝብል ዕላማ ካብ 2001 ኣብ ኣፍጋኒስታን ሰራዊት ከም ዘዋፈረ ጸብጻባት የረድኡ። ይኹን እምበር ጸጥታዊ ኩነታት ኣፍጋኒስታን ምስ ምእታው ግዳማዊ ሰራዊት እናኸረረ ከም ዝመጸ ምስቲ ከባቢ ቅርበት ዘለዎም ተንተንቲ ይገልጹ። ኢራን ብ15 ጥሪ ዕዉት ዝበለቶ ፈተነ ባሊስቲክ ሚሳይል ከም ዘካየደት ሓቢራ። እቲ ኣብ ህንዳዊ ውቅያኖስ ዝተፈተነ ሚሳይል ኣካልቲ ሓለዋ ሰውራ ኢራን ዘካየዶ ናይ ክልተ መዓልታት ወተሃደራዊ ልምምድ ምዃኑ ሰብ መዚ እታ ሃገር ኣፍሊጦም። እቲ ሚሳይል 1800 ኪሎ ሜተር ንዝረሓቐ ዕላማ ብልክዕ ከም ዝወቕዐ ዝገለጹ ኣዘዝቲ ሰራዊት ኢራን፣ ክመጽእ ንዝኽእል ወተሃደራዊ ተጻብኦታት ኣብ ምፍሻል ልዑል እጃም ከም ዝህልዎ ኣረዲኦም። ኢራን ወተሃደራዊ ዓቕማ ንምድንፋዕ ምዃኑ ዝገለጸቶ ኣብ ውሽጢ ክልተ ሳምንታት ሰለስተ ወተሃደራዊ ልምምዳት ከም ዘካየደት ጸብጻባት ይጠቕሱ። እቲ ልምምድ ክመጽእ ንዝኽእል ተጻብኦታት ንምፍሻል እምበር ንዝኾነት ሃገር ንምጥቃዕ ዝዓለመ ከም ዘይኮነ እዩ ሚኒስትሪ ምክልኻል ኢራን ዝገልጽ። ይኹን እምበር ኣገዳሲ ኮይኑ ምስ እትረኽቦ ኣብ ልዕሊ ኢራን ወተሃደራዊ ስጉምቲ ክትወስድ ከም እትኽእል ንእተጠንቅቕ ዘላ ኣሜሪካ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይእምቱ። ኢራን ድሕሪ ቅትለት መራሒ ሓለዋ ሰውራኣ ጀነራል ቃስም ሱሌማኒ ኣብ ልዕሊ ኣሜሪካ ሕነ ናይ ምፍዳይ ስጉምቲ ክትወስድ ከም እትኽእል እዩ ክእመት ጸኒሑ። ይኹን እምበር ኣብ ከተማ ባቕዳድ ኣብ ልዕሊ ዝርከብ ዲፕሎማስያዊ ትካላት ኣሜሪካ መጥቃዕትታት ሮኬት ካብ ምክያድ ሓሊፉ ካልእ ስጉምቲ ከም ዘይተወስደ ጸብጻባት ይሕብሩ። ኣብዚ ሳልስቲ እዚ ኣብ ኢንዶኔዥያ ብዘጋጠመ ሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ 77 ክብ ከም ዝበለ ጸብጻባት እታ ሃገር ሓቢሮም። ብፍርስራስ ህንጻታት ዝተደብዩ ግዳያት ከም ዘለዉ ዝገለጹ ሰብ መዚ ኢንዶኔዥያ፣ እቲ ኣሃዝ መሊሱ ክውስኽ ከም ዝኽእል ኣሚቶም ኣለዉ። ብሰንኪ እቲ ኣብ ደሴት ሱላዌሲ ዝተኸስተ 6.2 ሬክተር ምንቅጥቃጥ ምድሪ ህሱያት ዝርከብዎም ልዕሊ 820 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እዩ ዝግለጽ። ድሕሪ እቲ ቀዳማይ ምንቅጥቃጥ ዝሰዓበ ሓያሎ ድሕረ ምንቅጥቃጣት ኩሉ መዳያዊ ሳራታት ከም ዘዕበዮ ይሕበር። ኣብ ኢንዶኔዥያ ሓደጋ ምንቅጥቃጥ ምድሪ ከጋጥም እዚ ናይ ፈለማ ከም ዘይኮነ፣ ብሰንኩ ድማ ከቢድ ሰብኣውን ንዋታውን ክሳራታት ከም ዝወርድ ጸብጻባት ይሕብሩ። ኣብ 2018 ኣብ ደሴት ሱላዌሲ ብዘጋጠመ 7.5 ሬክተር ዝተዓቀነ ምንቅጥቃጥ ምድሪ ኣሽሓት ሰባት ከም ዝሞቱ እቶም ጸብጻባት የረድኡ። ኣብ ሩስያ ብሓፈሻ ርእሰ ከተማ ሞስኮ ድማ ብፍላይ ተፈጢሩ ዘሎ ውርጪ ዝዓብለሎ ቀዝሒ ኣብ ማሕበረ ቁጠባዊ ንጥፈታት ህዝቢ ጸገማት ፈጢሩ። ኣብ ከተማ ሞስኮ መጠን ዛሕሊ ናብ ኣሉታ 25 ዲግሪ ሴንቲግሬድ ወሪዱ ከም ዘሎ ዝሕብሩ ጸብጻባት ሜትሮሎጂ፣ ነበርቲ ዕለታዊ ንጥፈታቶም ከሰላስሉ ከም እተጸገሙ ኣረዲኦም። እቲ ካብ 14 ጥሪ ዝጀመረን ዝቕጽል ዘሎን ሕማቕ ኩነታት ኣየር ኣብ መጓዓዝያ ኣየርን መሬትን ምስንኻላት ከም ዝፈጠረ መንግስታዊ ምንጭታት ሩስያ ሓቢሮም። እቲ ኩነታት ኣየር ነዚ ሳልስቲ እዚ ክቕጽል ከም ዝኽእል ይእመት ብምህላው፣ ማሕበረ ቁጠባዊ ክሳራታት ክዛይድ ከም ዝኽእል ተሓቢሩ። ኣብ ዝተፈላለያ ሃገራት ዝኽሰት ዘሎ ውርጪ፣ ልዑል መጠን ዝናብን ማዕበልን ዝተሓወሶ ሕማቕ ኩነታት ኣየር ሳዕቤናት ክሊማዊ ምምዝባል ምዃኑ ክኢላታት ይጠቕሱ። ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ ምሸት።